ሰላምታና ይብጻሕኩም ክቡራትን ክቡራንን ተመልከትና ካብ ኣምሓራ ሚድያ ኮርፖሬሽን መደብ ቋንቋ ትግርኛ ናይ ሰዓት ዜና ሒዝናልኩም ቀሪብና ኣለና። ምስቶም ዜናታት ሓቢረኩም ፀንሐት ዝገብር ኣነ ኢለን ሃፍቴ። ብቐዳምነት ህዝቢ ትግራይ ራዕዳዊ ሕወሓት ይኣኽሎ ክብሎ ከም ዘለዎ ብሰራዊት ምክልኻል ሃገር ዝተተሓዙ ዕጡቋት ጉጅለ ራዕዲ ገሊፆም። ኣብ ግንባር ማይ ፀብሪ ብሰራዊት ምክልኻል ሃገር ኣብ ትሕቲ ቀይዲ ካብ ዝውዕሉ ወዲ 45 ዓመት ሓድሽ ታፈረ ሃይለማርያም ካብቶም ኣብ ትሕቲ ቁፅፅር ካብ ዝውዕሉ መጥቃዕቲ ንምፍፃም ብሕወሓት ዝተለኣኹ ዕጡቋት ሓደ እዩ። ምርኮኛ ሓድሽ ኣብ ጥቅምቲ 2013 ኣብ ባዕኸር ካብ ዝሰርሑ ሕርሻዊ ስርሑ ብዕጡቃት ተታሒዙ ናብ ኩናት ከም ዝኣተወ ይዛረብ። ድሕሪኡ ድማ ካብቲ ጉጅለ ምሊጡ ናብ ሽረ ምስከደ እንደገና ተታሒዙ ናብ ኩናት ኣትዩ ንሳልሳይ ግዜ ጠፊኡ ናብ ስድርኡ ኣብ መቐለ ምስከደ እውን ተመሊሱ ተታሒዙ ዳግማይ ናብ ግንባር ማይ ፀብሪ ከም ዝኣተወ ይዛረብ። ሓድሽ ኣብዚ ሕዚ እዋን ኣብ ነብሲ ወከፍ መኸተ ብርክት ዝበሉ መናእሰይ ትግራይ ይሞቱ ከም ዘለዉ ዝገለፀ ህዝቢ ትግራይ እቲ ወራርን ራዕዳውን ጉጅለ ይኣክል ክብል ይግባእ ኢሉ ካሊእ መራሒ መኪና እየ ነይረ ዝበለ መንእሰይ ዕቁባይ ገብረ መድህን ካብቲ ራዕዳዊ ንምምላጥ ካብ ስድርኡ ከም ዝረሐቐ ዝዛረብ እንተኾነ ግን ብሰንኪ ማእሰርተ ብኡ ግን ናብቲ ራዕዳዊ ጉጅለ ከም ዝተፀንበረ ገሊፁ። ሓድሽን ዕቁባይን ዝርከብዎም ብዙሓት ዕጡቃት ብሕወሓት ዝሰልጠኑን ሽብራዊ መጥቃዕቲ ክፍፅሙ ዝተለኣኹን ናብ ትሕቲ ቁፅፅር ሓይሊ ምክልኻል ከም ዘለዉ ተገሊፁ ኣሎ። ነቶም ኣብ ትሕቲ ቀይዲ ዝኣተው ዕጡቃት ወራሪ ሕወሓት በቲ ዝግበረሎም ዘሎ ክንክን ብምምስጋን ነቲ ወራሪ ጉጅለ ዝተሰለፉ ዕረኽቶም ብሰላም ኢዶም ክህቡ እውን ፀዊዖም። ጉጅለ ሽብር ወያነ ንዝሓለፉ 50 ዓመታት ኣብ ናይ ኢትዮጵያ ፖለቲካ ናይ ምክፍፋል ፅልዋ ከንብረሉ ዝገበሮ ዓብይ ዛዕባ ናይ ኢትዮጵያ ታሪካዊ ፀላእቲ ተልእኾም ንምፍፃም እዩ ክብሉ ነባር ፖለቲከኛ ኣይተ ግርማይ ሃደራ ገሊፆም። ዝርዓዳዊ ካብ ትማሊ ከይተማሃረ ሕጂ እውን ናይ ኢትዮጵያ ታሪካዊ ፀላእቲ ብዝህብዎ ሕቡ ኣጀንዳ ኩናት ወሊዑ ህዝቢ ኣብ ቅልውላው ንክኣቱ ምክንያት ኮይናሎ ኢሎም ትንሳኤ ደምለው ተወሰኺ ኣለዋ። ኢትዮጵያ ኣብ ታሪኻ ኣይኮነን ኣብ ውሽጣን ዘሎ ዜጋ ናይ ማታ ወሰን ጥሒሳ ወሪራን ከቢባን ዘይትፈልጥ ክደፍራ ንዝመፀ ጸላኢ ግን ኣብ ከቢድ ውርደት ኣጥሒላ ትምልስ ሃገር እያ። ቅድሚ ሕጂ እውን ልሙዕ ሃፍታ ብሂጎም ከም ካልኦት ሃገራት ኣፍሪካ ብባዕዳዊ መግዛእቲ ሳንሳን ከብልዋ ተጀሂሮም ከም ዝመፁን ዘመን ዘይስዕሮ ሽንፈት ኣጓኒፍዎም ከም ዝተመለሱ ዓለም ዝፈልጡ ሓቂ እዩ። ሕጂ እውን እንተኾነ ዓሪፎም ኣይተቐመጡን። ናይ ውሽጢ ባንዳ ዝኾነ ራዕዳዊ ጉጅለ ወያነ ተጠቒሞም ኢትዮጵያ ንምብትታን ዘይፍንቅልዎ እምኒ የለን። እዚ ውሽጣዊ ጸላኢ ዝኾነ ራዕዳዊ ጉጅለ ወያነ ተልእኾ እዞም ታሪካዊ ጸላእቲ ኢትዮጵያ ንምፍጻምን ኢትዮጵያ ንምጥፋእ ብዝወልዖን ክቋረጽ ብዘይደልዮ ኩናት ምክንያት ህዝቢ ትግራይ ዓፊኑ ሒዝዎ ከም ዝርከብ ኩሉ ዝፈልጡ ሓቂ እዩ። ጉጅለ ግብረ ራዕዲ ወያነ ኢትዮጵያ እትበሃል ሃገር ክትህሉ ዘይደልዩ ታሪካዊ ጸላእቲ ኢትዮጵያ ዝሃብዎ ተልእኾ ዝፍጽም ናይ ባዕለይ ዝብሎ ዕላማ ዘይብሉ ጉጅለ እዩ ክብሉ ፖለቲከኛ ኣይተ ግርማይ ሃደራ ተዛሪቦም። ኢትዮጵያ እትበሃል ሃገር ብስሩ ኣብቶም ጸላእትና እዝኒ ክስማዕ ስለ ዘይድለይ በቃ እዚ ኢትዮጵያ ዝብል ስም ኣጥፍኡልና እዩ ዝመልእኽቲ እዚ። እዚ ድማ ማንም ኢትዮጵያዊ ይፈልጦ እዩ፣ ሳቶምን ዕርዮም ይፈልጥዎ እዩ። ስለዚ ተልእኾ እዩ ኣይውዳእ ኢልዎም ከይሓርግዎ እትልትውሃቦም ኣጀንዳ ኣይትወድአን፣ ኢትዮጵያ ኣይትበታተነትን። እንዲያውም ላጠንከረት ላብርትዐት ብዲፕሎማሲያዊ እንትኾነ ምንም ነገር ቀሊል ጉዕዞ ይኮነ ኢላ ወሰደቶ ዘላ ሞ እዚ ኢትዮጵያ ልክጥየቅ ይገብሩ ለኣኽቶም ሰባት እውን ዓቕሚ ኣለዎም ብኢኮኖሚ ብሰብ ሓይሊ ብመሳርያ ብሚድያ ብዝተፈላለየ ነገር ዓቕሚ ኣለዎም። ኢትዮጵያ ድማይ ጅግና ህዝብን እግዚኣብሄርን ኣለዋ። ስለዚ እዚ ተልእኾ እዩ። ሕዚ ሕወሓት ኢኹም ትደልዩ እንተኢልኩሞ በቃ ብሓፂሩ እሶም ህዝቢ ትግራይ ትበዲሉ ገለ ዝብልዎ ድሓርያይ ንመፁ ኢና እሶም ተልእኾም ኢትዮጵያ ስትብል መፀዋዕታ ስም ካብ መሬት ክጠፊ እዩ ዝደልይዋ። ራዕዳዊ ጉጅለ ወያነ ኣብ ዘመነ ስልጣኑ ይኹን በገዛ ፅጋቡ ስልጣኑ ገዲፉ ድሕሪ ምኻዱ ዝፈፀሞም ግፍዒታት ተቆፂሮም ዝውዱ ኣይኮኑን። በዚ ምክንያት ከዓ ነዚ ኣብ ልዕሊ መላእ ህዝቢ ኢትዮጵያ ዝፈፀሞ በደል ንምሽፍፋን ዘይገብሮ ፃዕሪ የለን። ኣብ ውሽጢ ኢትዮጵያ ብታሪክ ሓደ ህዝቢ ንሓደ ህዝቢ ጸላኢ ኮይኑ ኣይፈልጥን ዝበሉ ፖለቲከኛ ኣይተ ግርማይ ራዕዳዊ ጉጅለ ወያነ ዘየለን ዘይነበረን ናይ ሓሶት ፕሮፓጋንዳ እናነዝሐ ንህዝቢ ትግራይ መሕብኢ ገይርዎ ምህለው ሓቢሮም።
ነገር ምጥፋ ነገር ዝባሃለው ኢትዮጵያ ክሳ ሕጂ ተመኮረን ኣይተሓሰበን ኣይተሓለመን እውን እዚ ህወሓት እናባዕላ ገበን ሸፊና መቐኒ መቐነ ኣ ትደጉ ኢላል ትቕመጠሉ በዓልቲ ምስርሓ ማለት እዩ። እዚ ድማ ሓደ መዓልቲ ምስዋሩ ይቐርን። ስለዚ ፀላ ኢሉ ዝኸበቦ ህዝቢ የለን። እዚ ኣነ ብላዕላውያነት ዘይመራሕዎ ሃገር ትፍረስ ዝብል ራዕዳዊ ጉጅለ ወያነ ካብ መፈለምቲኡ ጀሚሩ ተዓቢዩ ስልጣኑ ገዲፉ ብምኻድ ኣብ ልዕሊ ሰራዊት ምክልኻል በደል ፈፂሙ ኩናት ወሊዑ ወራር ዝፈፀመ በዓሉ እዩ ዝበሉ እቶም ፖለቲከኛ ሕጂ እውን እንተኾነ ናይ ሰላም በሪ ዓፅዩ ኩናት ዘናውሕን ህዝቢ ትግራይ ዘፅንት ዘሎ በዓሉ ምኳኑ ህዝቢ ማሕበረሰብ ዓለም ክፈልጥ ይግባእ ይብሉ። እንታይ እዩ ሞ ተገይሩ ህዝቢ ትግራይ ሓንጊዱ ህገ መንግስቲ ሰይሩ ዝኸደ ህወሓት እዩ። ሓንጊዱ ህገ መንግስቲ ፅሒሱ ምርጫ ዘካየደ ናይ በይኑ መንግስቲ ሃገር ዝቋቋመ ህወሓት እዩ። ሓንጊዱ መከላከያ ሃገር ናይ ስሜን እዝ ዓዲ ሰላም ኢሉ ብልሃረሰሉ ንህዝቢ ትግራይ ዝሓርሰሉ ዝዓፅደሉ ካብ ራሽኑ ኸፍ ኢሉ ደቁሉ ዕንግለሉ ደብተር ዝገዝአሉ ሰራዊት ካብኡ ድማ እሱ ደቂ ስሉ ክሓድር እሱ ድፋዕ ኮይኑ እላተኸላኸለሉ ዝነበረን ናይ ጥንቲ ታሪክ ሰራዊት እዩ ዝጨፍጨፉ። ብናይ ሓሶት ፕሮፓጋንዳ ህዝቢ ኣደናጊሩ ንመንእሰያት ትግራይ ናብ ሓዊ ዘደጉን ዘሎ ጉጅለ ግብረ ወያነ ቀንዲ ዕላማ ኢትዮጵያ ንምጥፋእ እዩ ብማለት ምስ ኣምሓራ ሚድያ ኮርፖሬሽን ፀኒሒት ዝነበሮም ውድብ ትዴፓ ኮማንደር ገብረ መስቀል ገብረ ሚካኤል ሓቢሮም ነዚ ጉጅለ ንምድምሳስ ኩሉ ኢትዮጵያዊ ክረባረብ ይግባእ እውን ኢሎም ሳሙኤል ኪሮስ ከምስ በዋዲድዎ ኣሎ። ጉጅለ ግብሪ ራዕሪ ብናይ ሓሶት ፕሮፓጋንዳ ህዝቢ ብምድንጋር እዩ ዝፍለጥ። ኣብ ውሽጥን ዓድን ወፃን ዝነበሩ ልእኻቱ ብዝኾኑ ውልቀ ሰባትን ጉጅለታትን ናይ ሓሶት ዜና ብምንዛሕ ህዝቢ ትግራይ ናብ ዘይወፁ ዓዘቕቲ ተደፊኡ እዩ። ምስ ኣምሓራ ሚድያ ኮርፖሬሽን ፃንሒ ዝነበሮም ኣባል ትዴፓ እዚ ጉጅለ ራዕሪ እቲ ናይ ሓሶት ፕሮፓጋንዳ ሎሚ ዝጀመረ ከይኮነስ ቅድሚ ነዊሕ እዋን ዝተፈጠሩ ይኽብሉ ተዛሪቦም። ናይ ቡድን እዚ ሕዚ ኣይኮነን ብሓሶቱ ሓሶቱ ከዘይኮነን እኮ ባዕሉ ኩናት ጀሚሩ ኣነ ጀመርኩን ኢሉ ንዓለም ማሕበረሰብ ኣዳናጊሩ ወይ ባዕሉ ባንክን መንገድን መሰረተ ልምዓትን ኣፍሪሱ ፌደራል መንግስቲ ኣፍሪሱ ወይዱ ሱ ውንጀል ኣሎ ባዕሉ ጦርነት ቅስቀሳ ቀስቂሱ ኣይቀስቀስ ኮን ይብል ኣሎ ባዕሉ ሰሪቑ ናይ እርዳእታ ድርጅትን ናይ እርዳእታ እክልን ብጥሜት ህዝቢ ተደፊኑ ህዝቢ ንሃለቀ እርዳእታ ኣይተለኣኸልን እናበለ ይሕስቡ ኣሎ ናይ ኣባይ ግድብ ዘይተሸጠ ፌደራል መንግስቲ እዚ ኣባይ ግድብ ሸጦ ወዱ ሒትሉ ብመሰረቱ እቲ ሓሶቱ ናይዚ ግዛዕ ናይዚ ፕሮፓጋንዳ እውን ሓሶቱ ብፕሮፓጋንዳ ዝተሰነየ እንዲ ሓሶቱ ብሚድያ ዝተሰነየ ፎርማሊ ብሚድያ ይስንየ ኢንፎርማሊ እውን ይስንየ እዩ። ስለዚ ሓደ ሓሶት ኣይኮነን ናይዚ ጁንታ እዚ ናይዚ ውድብ እዚ ናይዚ ቡድን እዚ ተግባር ወይም ሓሶት ሓዛ ይኮነን ተጀሚሩ ኢና ዘለና። ጉጅለ ግብረ ራዕሪ ናይ ሓሶት ፕሮፓጋንዳ ዝጥቀመሉ ቀንዲ ዕላማ ህፃናት ኣብቲ ኩናት ብምድጓን ትግራይ ወለዱ ኣልቦ ንምግባር ንዩ ይብሉ። ብፕሮፓጋንዳ ኣላዓዒሉ ኣዳናጊሩ ነቲ ምንም ዘይፈልጥ መንእሰይ ንባዕሉ ኣብ ድሕሪት ግንባር እናኾነ ነቲ መንእሰይ ኣብ ቅድሚት እናሰደደ ዝሞት ዘሎ መንእሰይ ኮይ ክሳብ ሕዚ ዳ ዝተገበራ መዓት ግንባራት መዓት ጦር ኮ ተኸይዱ እዩ መዓት ውጋእት ኮ መዓት ዝኾነ ናይ ውግእ ምስምርኮ ተኻይዶም እዮም ብዛዕት ውግኣት ተኻይዶም እዮም ኣብ ኣምሓራ ይኹን ኣብ ትግራይ ይኹን ኣብቲ ናይ ህጊ ምኽባር ዘመቻ ይኹን ኣብቲ ናይ ሕዚ ናይ ህልውና ዘመቻ ይኹን መዓት ውግእ ተኻይዱ እዩ እንታይ ኮይኑ ዘይሞት ሱ ሰብ ቅድሚት ኣብ ድሕሪት እዩ ዘሎ ከለልኡ ሒዙ ወጣት ክውዳ ትግራይ ብዘይ መንእሰይ ዝርከባ ፀባሕ ዝርከባ መንእሰይ ክህልዋ ኣይደልን ክህልዋ ኣይደልን እንደገና መማረፂ ሓሳብ ካልእ ካብ ናቱ ካብ ኣብታዊ ዲሞክራሲ ኣተሓሳስባን ኣረኣያን ወፃኢ ክሓስብ ዝኽእል ሰብ ከኣብኡ ክህሊ ኣይደለን። ህዝቢ ኣምሓራ ከም ፀላይ ብምቁፃር ብናይ ሓሶት ሽርሕታት ዝተፈጠረ ጉጅለ ስለ ዝኾነ ኩሉ ኢትዮጵያዊ ክቃለስ ኣለዎ ክብሉ ይሕብሩ። ጠቕላላው ናይ ሰብኣውነት ዝበሃል ኣተሓሳስባን ኣረኣያ እውን የውዱን ናይ ጥላቻ ፖለቲካ እዩ ዝብል ኣቐዲሙ ይፈርጀካ ኣምሓረ ፀላእ ኢካኢሉ ፍርጅ ተወዲኡ ፈርጁ ፈርጁ ወዲኡ ስለዚ ፅልኢት ዩ ፍረጅኡ
ለዚ ኣነ እቲ ሓሾት እቲ ንመንእሰይ ኣላዓላ ምባል ሕዘ ይኹን ሕዝቡን ኣይኹነን ነገር ግን ህዝቢ ትግራይ ንመንእሰይን ህዝቢ ኢትዮጵያን ናይዚ እኩል ቡድን ናይዚ እኩል እኩይ ጉጅለ እዚ ናይዚ እኩል ጉጅለ ተግባራት ብጥንቃቐ ግን ብዝግባእን ክፈልጥ ኣለዎ። ሓሾቱ ክፈልጥ ኣለዎ። ፕሮፓጋንድኡ ክፈልጥ ኣለዎ። እዚ ምስ ምዕራባውያን እናተሻጠረ እናተሓገዘ ሓሽከር ምዕራባውያን ኮይኑ ንህዝቢ ኢትዮጵያን ንህዝቢ ትግራይን ስቃይ ዘርኢ ዘለዎ ጉጅለ እዚ ህዝቢ ኢትዮጵያ ክነቕሐሉ ኣለዎ። ህዝቢ ትግራይ ክነቕሐሉ ኣለዎ። ክፈልጦ ኣለዎ። ክፈልዮ ኣለዎ። ካኣልዮ ክኽእል ኣለዎ። ኣሸባሪ ጉጅለ ወያነ ኣብ ምምሕዳር ብሄረሰብ ዋግምራ ወረዳ ሰቆጣ ሓፈሻዊ ካልኣይ ደረጃ ቤት ትምህርትን መሰናድኦን ኣዕንይዎ። ተወካሊ ርእሰ መምህር እታ ቤት ትምህርቲ ኣይተ ብርሃ በበ ንኣሚኮ ኣብ ዝሃቦ ሓበሬታ እቲ ቤት ትምህርቲ በቲ ወራሪ ጉጅለ ከቢድ ጉድኣት ከም ዝበፅሑ ሓቢሩ። እቲ ራዕዳዊ ጉጅለ እቲ ቤት ትምህርቲ ኣብ 2003 ዓ.ም ካብ ዝምስረተት ሒዙ ኩሉ ሰነዳት እታ ቤት ትምህርቲ ሙሉእ ብሙሉእ ከም ዘጥፍኦ ሓቢሩ። መምህር ኣብርሃም ናይቶም ተምሃሮ ቤተ መፅሓፍቲ፣ ላቦራቶሪ፣ ኮምፒውተር፣ ፕላዝማ መንበሪ ተምሃሮን ጠረጴዛን ካልእ መምሃሪ ናውትን ከም ዝዘረፈን ከም ዘዕነወን ገሊጹ። መምህር ኣብርሃም እቲ ቤት ትምህርቲ ካብ 9ይ ክፍሊ ክሳብ 12 ክፍሊ ንልዕሊ 900 ተምሃሮ ተቐቢሉ የምህር ከም ዝነበረን ኣብዚ ናይ ትምህርቲ ዓመት ልዕሊ 1,000 ተምሃሮ ንምቕባልን ንምምሃርን መደብ ከም ዝነበሮም ገሊፆም። ኣባል ማሕበር ወለዲ መምሃራን እታ ቤት ትምህርቲ ዝኾኑ 50 ለቃ ኣበራ ደምሰ ራዕዳዊ ጉጅለ ወያነ ብተሳትፎ ሕብረተሰብ ዝተሃነፀን ፍረ ደቅና ዝረኣናሉን ቤት ትምህርቲ እንትወዲ ምኳነ ዝወለዶ ዝሃንፅ ትካል ኩሉ ሕብረተሰብ ብምትሕባር ዳግም ክህነፅ ይግባእ ኢሎም። ወኪል እቲ ቤት ትምህርቲ ርእሰ መምህር ኣብርሃም ዝተረፈ ክፋል ናይቲ ቤት ትምህርቲ እቲ ህንፃ ምዃኑ ብምግላፅ ተምሃሮ ተቐቢልካ ምምሃር ምስትምሃር ምስ ህልዊ ኩነታት ትምህርቲ ምጅማር ከም ዘይከኣል ድማ ገሊፆም። እቶም ርእሰ መምህር ኩሉ ሰነዳት ተምሃሮን ካልእ ኣገዳሲ ሓበሬታን በቲ ወራሪ ጉጅለ ከም ዝዓነወ ብምግላፅ ተምሃሮ ተቐቢልካ ምምዝጋብን ትምህርቲ ዝጅመረሉ መንገዲ ከም ዘየለ ገሊፁ። ብተወሳኺ መንግስትን ለገስ ትካላት እታ ቤት ትምህርቲ ናብቲ ቅድሚ ሕዚ ዝነበረ ናይ ምምሃር ምስትምሃር ስራሕቲ ንምምላስ ዘድሊ ምትሕባር ክገብሩ እውን ፀዊዖም። ግብረ ራዕዲ ወያነ ንሳልሰይ ዙር ዝኸፈቶ ኩናት ኣሜሪካ ኣብ ልዕሊ እቲ ጉጅለ ግብረ ወያነ ስጉምቲ ክትወስድ ዝሓት ሰላማዊ ሰልፊ ኣብ ዋሽንግተን ዲሲ ተኻይዱ። ኣብቲ ሰላማዊ ሰልፊ ኢትዮጵያውያን፣ ትውልደ ኢትዮጵያውያንን ፈተውቲ ኢትዮጵያን ከምኡውን ኤርትራውያን ተሳቲፎም። እቶም ሰልፈኛታት ኣሜሪካ እቲ ጉጅለ ግብረ ወያነ ዝጀመሮ ኩናት ብዕሊ ብምኹናንን ንኣፍረስቲ ተግባራቱን ተሓታቲ ክትገብሩ ኣለዋ ብምባል ሓቲቶም። ዝኸበርኩም ተመልከትና ነስሰዓት ዝሓረናዮም ዜናታት እዚኦም ይመስሉ ነይሮም። ምስ ዝቐረዩ ምድላዋትና ሰናይ ግዜ።